ፖሊስ ኤርትራ ብ11 ጥሪ ኣብ ዘካየዶ ኣኼባ ኣብ 2016 ዘሰላሰሎ ስራሓት ብምግምጋም ሓድሽ ውጥን ኣውፂኡ። ኣብቲ ሓለፍቲ ጨናፍር፣ ኣዘዝቲ ፖሊስ ኣብ ዞባታትን ካልኦትን ዝተሳተፍዎ ኣኼባ ንምክልኻል ገበንን ሓደጋን፣ ንመርመራ ገበን፣ ውጥንን መጽናዕትን፣ ንምቁጽጻርን ሕግን ከምኡውን ንጎስጓሳዊ ስራሓትን ዝምድና ህዝብን ዝምልከት ጸብጻብ ብኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ቀሪቦም። ብመሰረት ዝቐረበ ጸብጻብ ናብ ፖሊስ ካብ ዝቐረቡ ጉዳያት እቶም 80 ሚእታዊት ኣብ ግዜኦም መዕለቢ ክረኽቡ እንከለዉ፣ ገበናትን በደላትን ምስ ናይ ዝሓለፈ ዓመት ክነጻጸሩ እንከለዉ ብ7.5 ሚእታዊት፣ ሓደጋታት ትራፊክ ከኣ ብኣስታት 7 ሚእታዊት ከም ዝነከዩ ተፈሊጡ። ብዘይካዚ ፖሊስ ኤርትራ ዓቕሚ ኣባላቱ ንምምዕባል ናይ ሓጺርን ማእከላይን ስልጠናታትን መጽናዕትታትን ከም ዘካየደን ውጽኢቱ ኣተባባዓ ምንባሩን ተገሊጹ። ኣብ መወዳእታ ጎስጓሳዊ ስራሓት ብዝሓየለ መልክዑ ክቕጽል፣ ብትሕቲ ዕድመ ዝፍጸሙ ገበናት ንምግታእ ውሁድ ጻዕሪ ክካየድ፣ ኮማዊ ፖሊስ ዝሕይለሉ ባይታ ክፍጠር፣ ምዕቡል ስርዓተ ስነዳ ንምትእትታው ክስርሓሉ ዝብሉን ካልኦትን መደባት ተሓንጺጾም። ኮሎኔል መሓሪ ጸጋይ ኣብ መወዳእታ ካብ ዝሓለፈ ዓመት ንጥፈታት ተመክሮ ብምቕሳም ኣብ መጻኢ ኣብ ምኽባር ሕግን ምውጋድ ገበናትን በደላትን ዝያዳ ኣድማዒ ዕዮ ንምዕማም ናይ ኩሉ ዜጋ ሓላፍነት ክዓዝዝ ኣዘኻኺሮም። ኣብቲ ኣጋጣሚ ኣብ ስርሖም ብሉጽነትን ዘርኣዩ ኣባላት መተባብዒ ሽልማት ተዓዲሎም። ዝውጠኑ መደባትን መምርሕታትን ብኣድማዕነት ንምትግባር ግደ ጉጅለታት ህግደፍ ኣብ ምጉስጓስን ምክትታልን ክሕይል ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣዘኻኺሮም። ኣቶ ኤፍሬም ኣብ 2016 ብውዳቤታት ሲቪል ሰራሕተኛታት መንግስቲ ዝተዓሙ ንጥፈታት ግንባር ንምግምጋም ብ11 ጥሪ ኣብ ከተማ መንደፈራ ኣብ ዝገበሮ ኣኼባ ናይ ምንቃሕን ምውዳብን ንጥፈታት ብምድንፋዕ ኣድማዕነት መደባት ልምዓት ህንጸትን ምውሓስ በቲ ሓደ፣ ሃሰይቲ ልምድታት ንምእራምን ንምውጋድን ድማ በቲ ካልእ ጻዕርን ውዳበን ሰራሕተኛታት መንግስቲ ከም ዘድሊ ኣብሪሆም። መደባት ህንጸት ሃገር ብቐንዱ ምስ ትምህርትን ምኹስኳስን መንእሰያት ዝተተሓሓዘ ስለ ዝኾነ፣ ሕብረተሰብ ብሓፈሻ፣ መንእሰያት ድማ ብፍላይ ብዕቱብ ክጥምትዎ ዝተላበወ ኣቶ ኤፍሬም፣ ኣብ ቀጻሊ ንናጽነት ዝተጠርየ ባህሊ ተወፋይነትን ጅግንነትን እናሓደረ ምእንቲ ኩላዕ ሃነጽቲ ስጉምትታት ምውሳድ ኣገዳሲ ምዃኑ ገሊጾም። እቲ ካብ ኩለን ንኡሳን ዞባታት ዝመጹ ሓለፍቲ ጉጅለታት ህግደፍ ዝተሳተፍዎ ርክብ፣ ብደረጃ ዞባ ናይ ዝተኻየዱ ውድባውን ፖለቲካውን ጸብጻብ ቀሪቦም። ተሳተፍቲ ብወገኖም፣ ውዳቤታት ግንባር ኣብ ኩሉ ትካላት መንግስቲ ብምስፋሕ፣ ብታሪኹን መንነቱን ዝኾርዕ ሕቡን ዜጋ ንምኹስኳስ ክድፍኣሉ ኣተሓሳሲቦም። ኣብ ንኡስ ዞባ ከረን ዝተኻየደ ህዝባዊ ወፈራታት ኣብ ኣድማዕነት ዝተወጠኑ መደባት ዓቢ ኣስተዋጽኦ ከም ዝነበሮ ብ11 ጥሪ ኣብ ዝተኻየደ ገምጋም ተገሊጹ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘቕረቦ ጸብጻብ፣ ኣብ ምዕቃብ ማይን ሓመድን 410 ሜተር ኪዩብ ከትሪ፣ 38 ኪሎ ሜተር ቅናታዊ ዛላታት፣ ልዕሊ 7000 ንመትከል ፈልሲ ዝኸውን ጎዳጉዲ ከም እተዳለወ፣ ከምኡውን ኣስታት 5000 ፈልስታት ተተኺሉ ኣብ ጽቡቕ ደረጃ ከም ዝበጽሐ ኣረዲኦም። ንህንጻዊ ልምዓት ብዝምልከት ድማ ኣቶ ዘርእዝጊ፣ ኣብ ምጽጋን ብፍግረ መሬት ዝተበላሸወ ጽርግያታት ምጽራግን ምትካእን፣ ዝተዓብሰ መስመራት ረሳሕ ፈሳሲ፣ ምዝርጋሕ መስመራት ዝስተ ማይን ኤሌክትሪክን፣ ምጥያስ ጽጉማት ስድራ ቤታት፣ ምውሳኽ ናይ ጎደና መብራህቲ፣ ጽገና ሜዳ ኩዕሶ እግሪ፣ ከምኡውን ምዕባይ ኣታዊታት ዘተኮረ ዕዉት መደብ ከም እተሰላሰለ ኣብሪሆም። ኣብ ንኡስ ዞባ ከረን ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 67 ናይ መንግስትን ውልቅን ኣብያተ ትምህርቲ ከም ዘለዋን ንኣስታት 28,000 ተምሃሮ ኣገልግሎት ይህባ ምህላወንን መደብ ትምህርቲ ንዓበይቲ ብዝሰፍሐ መልክዑ ክስርሓሉ መደብ ከም ዘሎ ኣስሚረሎም። ተሳተፍቲ ኣብ ዝሃብዎ ርእይቶ፣ ተጀሚሩ ዘሎ ሓድሽ ፕሮጀክት ማይ ጸባብ ፎርቶ ክቀላጠፍ፣ መብራህቲ ዘይኣተዎ ዓበይቲ ጎደናታት ቆላሕታ ክግበረሉ፣ ኣብ ባምቢ ዘሎ ሕጽረት ማሕበራዊ ኣገልግሎት ፍታሕ ክናደየሉ ዝብሉ ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ድባርዋ ብዝተኻየደ ጎስጓሳት ሃሳይ ልምድታት ብሓፈሻ፣ ምኽንሳብ ደቂ ኣንስትዮ ድማ ብፍላይ ዳርጋ ሙሉእ ብሙሉእ ከም እተወገደ ተሓቢሮም። ብ10 ጥሪ ኣብ ከተማ ድባርዋ ኣብ ዝተኻየደ ኣኼባ፣ ኣመሓደርቲ 28 ምምሕዳራት ከባቢ ኣብ ዘቕረብዎ ጸብጻብ፣ ኣብ ነፍሲ ወከፍ ዓዲ ጽጹይ መጽናዕቲ እኳ እንተዘይተገብረ፣ ምስ መሻርኽቲ ብምትሕብባር ዝገበርዎ ጻዕሪ ውጽኢታዊ ከም ዝኾነ ገሊጾም። ኣብ ምውጋድ መርዓ ትሕቲ ዕድመ ገና ብድሆታት የጋጥም ከም ዘሎ ዝሓበሩ እቶም ኣመሓደርቲ፣ ምትሕብባር መራሕቲ ሃይማኖትን ዓበይቲ ዓድን ከይፍለዮም ተማሕጺኖም። ሓላፊ ጨንፈር ሃማደኤ ዞባ ደቡብ ወይዘሮ ኣበራሽ ህብታይ ብወገና፣ መርዓ ትሕቲ ዕድመ ኣብ ጥዕናን ዕብየትን ጓል ኣንስተይቲ ዘኸትሎ ሳዕቤን ቀሊል ከም ዘይኮነ ብዝርዝር ድሕሪ ምግላጽ፣ ማሕበር በቲ ዛጊት ዝተመዝገበ ዓወት ከይተዛነየ መደብ ሰሪዑ ብዝለዓለ ክነጥፈሉ ምዃኑ ኣረጋጊጻ። ኣመሓዳሪ ንኡስ ዞባ ድባርዋ ኣቶ ኣብርሃም ተካ ድማ፣ ኣብ ዝሓለፈ ዓመታት ብዝተገብረ ሓያል ጎስጓሳት ንቕሓት ደቂ ኣንስትዮ ኣብ ሕግን መሰላትን ከምኡውን ኣብ ቁጠባውን ማሕበራውን መዳያት እናበረኸ ይመጽእ እኳ እንተሎ፣ ንምሉእ ኣግህዞ ግን እቲ ጻዕሪ ብውህደት ክቕጽል ከም ዘለዎ ኣብሪሁ። ብዝትካእ ደም ዘይትትካእ ህይወት ንምድሓን ኣብ ዝተፈላለየ ከባቢታት ሃገር ናይ ደም ምልጋስ ንጥፈታት ብቐጻሊ ዝካየድ። ኣባላት ክፍሊ ኢሚግሬሽንን ዜግነትን ኣብ ከተማ ኣስመራ ዘካየድዎ ንጥፈታት ምልጋስ ድማ መቐጸልታ ናይዚ እዩ። ሃብቶም ፍረዝጊ ንዘዳለዎ ጸብጻብ ያሲን ሳልሕ ከንብቦ እዩ። ኣባላት ማእከላይ ቤት ጽሕፈት ክፍሊ ኢሚግሬሽንን ዜግነትን ብዝትካእ ደም ዘይትትካእ ህይወት ምድሓን ብዝብል ሕልናዊ ተበግሶ ቦለንትኦም ደም ናይ ምልጋስ ንጥፈታት ኣሰላሲሎም። ዕላማ እቲ ልግሲ ኣብ ግዜ ሕማምን ሓደጋን ንዘድሊ ህጹጽ ጠለብ ደም ንምምላእ ዝኸውን ትሕጃ ሒዝካ ንምጽናሕ ምዃኑ ካብ ሃገራዊ ባንክ ደም ኤርትራ ዝረኸብናዮ ሓበሬታ የመልክት። ልግሲ ደም ብተደጋጋሚ ዘካየድዎ ንጥፈት ምዃኑ ዝጠቐሱ ለገስቲ፣ እቲ ንጥፈት ሕልናዊ ዕግበት ከም ዝፈጥረሎም ኣረዲኦም። እንታይ መስለካ፣ እቲ ልግሲ ደም ክትብል ከለኻስ መጀመርያ እቲ ትልግሶ ንዓኻ ምዃኑ ተገልቢጡ ዘጋጥም ምዃኑ ኣብ ብዙሕ ፍጻመታት ኣጋጢሙ እዩ። ምኽንያቱ እስኻ ኣብዚ ሕጂ ዘለኽዎ ኮይነ እንድሕር ለጊሰ፣ ንዓይ ኣብ መገዲ እንታይ የጋጥመኒ ኣይፈልጥን። እታ ዝሃብኳ ደመይ ንዓይ መሊሳ ትጠቕመኒ ማለት እዩ። እወ፣ ልግሲ ደምሲ ኣገዳሲን እዩ ብወገንና። ምኽንያቱ ብዓይኒ እቲ ረብሓ ናይቶም ህይወት ንምድሓን ዝሕተት ብኡ ኢኻ ትሪኦ። ደም ምልጋስ ማለት ከኣኒ ዝጎድለካ ነገርሲ የለን። ንሳቶም ኣስዒቦም፣ ንቕሓት ዜጋታት ኣብ ልግሲ ደም ንምዕባይ ዝካየዱ ጎስጓሳት፣ ኣብ ምዕባይ ቁጽሪ ወለንታውያን ለገስቲ ዘለዎ ኣበርክቶ ልዑል ምዃኑ ድሕሪ ምሕባር፣ ቅሩብነቶም ንተመሳሳሊ ተበግሶታት ገሊጾም። በዛ ንህባ ዘይትጠቅም ቁንጣሮ ነገርሲ ብዙሕ ህይወት፣ ሓደ ህይወት ሙሉእ ከተትርፍ ከተብቅዓካ ከላስ ዓብዪ ነገር እዩ። That's why እቲ ርድኢትና ካብኡ ተበጊሱ እዩ። ቀጻሊ ክንህብ ከኣ ከምቲ ክበሃል ዝጸንሐ ዕድመን ጥዕናን ወይ ከኣ እንድሕር ኣለካ ቀጻሊ ክንህብ ኢና፣ ዋላ ሓንቲ ሽግር ዘለዎ ኣይኮነን። እዚ ተበግሶ ተወሲዱ ዘሎ ናይ ሎሚ ከኣ ካብ ዝሓለፈ ዓመት ከማን ለዘመን ዝሓሸ ኮይኑ ኣሎ። ስለዚ ብኡ እንድሕር ቀጺሉስ ዝያዳ እቲ ሰብ እቲ ርድኢቱ እንዳዓበየ ይኸይድ ስለ ዘሎ ኣገዳስነቱ ዕዙዝ እዩ ማለት እዩ። ኤርትራዊ ሽወደናዊ ተጻዋታይ ኩዕሶ እግሪ ኣሌክሳንደር ኢሳቕ ዝነኣሰ ኣመዝጋቢ ሸቶ ሃገራዊት ጋንታ ስዊድን ዝብል ክብሪ ተላቢሱ። ሃገራዊት ጋንታ ሽወደን ትማሊ ምሸት ኣብ ስቶክሆልም ኣንጻር ሃገራዊት ጋንታ ስሎቫኪያ ኣብ ዘካየደቶ ግጥም 6-0 ክትዕወት እንከላ፣ ኣሌክሳንደር ነታ ቀዳመይቲ ኣብ መበል 19 ደቂቕ ዝተመዝገበት ሸቶ ዋናኣ ብምዃን እዩ ዝነኣሰ ኣመዝጋቢ ሸቶ ሃገራዊት ጋንታ ስዊድን ዝብል ክብሪ ክላበስ ክኢሉ። ኣሌክሳንደር ነዚ ክብሪ እዚ ዝረኸበ ኣብ መበል 17 ዓመቱ ኮይኑ፣ ነቲ ን105 ዓመታት ብኤሪክ ዳልስትሮም ዝተባህለ ተጻዋታይ ተታሒዙ ዝነበረ ክብረ ወሰን ክሰብሮ ክኢሉ ኣሎ። ወዲ 18 ዓመት ዝነበረ ኤሪክ ዳልስትሮም፣ ሃገራዊት ጋንታ ስዊድን ኣብ 1912 ኣንጻር ሃገራዊት ጋንታ ፊንላንድ ኣብ ዘካየደቶ ግጥም ክልተ ሸቶታት ብምምዝጋብ እዩ ነቲ ክብረ ወሰን ሒዝዎ ጸኒሑ።